ሰላም ክቡራት ተኸታተልቲ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና እውን ከም ልሙድ ክልተ ርእስቲ ናባኹም ሒዘልኩም ቀሪበ ኣለኹ። እቲ ቀዳማይ ኣርእስቲ ብዛዕባ ኣርቤስ ፎርሜሊን ዝምልከት ኮይኑ ብፍላይ ንሓደሽቲ ዝመፁ ዝዓድን ንነዊሕ ግዜ ኣርቤስ ስሎስ ዝነበሩ ብዘይ ስራሕ ዝነበሩ ሰባት ዝምልከት ሓድሽ ኢታብሌሪንግ ስዮፕ ዝበሃል መንግስቲ ኣጽዲቑ ከም ዘሎ ንምሕባርን እንታይ ማለት ምዃኑ እሱ ብዛዕባኡ እውን ክዛረብ ኢና። እንደገና ተወሳኺ ከዓኒ ብዛዕባ ኣብ ሽወደን ህፃናት ዘለውኹም ቆልዑት ውላድ ዘለውኹም ንቆልዑት ዝምልከት ኣብ ሕክምና ግዜ ናይ ቃንዛ መርፍእ ክውግኡ ከለውን ገለን ዝገልጽ ንኩሉ ኣብ ሕክምናዊ ተመክሮኦም ህፃናት ክፈልጥዎ ዘለዎ ነገራት ዝብል እሱ ዘለዎ ከዓ መብርሂ ዌብሳይት ሓደ ፕሮጀክት ብዛዕባኡ እውን ክገልጽ እየ። ወለዲ ንዕኡ ኣቲኹም ተገዲስኩም ከተንብብዎን ሓበሬታኹም ኣፍልጦኹም ብዛዕባኡ ከተብልዎን እቲ መርበብ ሓበሬታ ናብዚ ናባኹም ከብለልኩም እየ። ናብቲ ርእስቲ ክንምለስ ከለና እቲ ቀዳማይ ከም ርእስቲ ንኸነቕርቦ ቀሪብናዮ ዘለና ናባኹም ኣብዚ ከም ትርእይዎ ሕጂ ኣብዚ ሸር ክንገብረልኩም እየ። እቲ ቀንዲ ቀሪቡ ዘሎ ሓሳብ ነቶም ነዊሕ ግዜ ካብ ስራሕ ወፃኢ ዝነበሩ ሰባት ንዓኣቶም እዚ ከምዚ ትርእይዎ ዘለኹም ኣብዚ ንነዊሕ ግዜ ካብ ስራሕ ወፃኢ ንዝነበሩ ሰባት ከምኡ ከዓ ሓደሽቲ ዝመፁ ናብዚ ዓዲ ሰባት ነዚኣቶም ዝጠቅም ኮይኑ እቲ ቅድሚ ሕጂ ዝነበረ ዝቕየር ነገር እቲ እቲ ቀንዲ ኢታብሌሪንግ ዮብ ኢሎም ጠቒሶሞ ዘለዉ ሕጂ ዝፀደቐ ምዃኑ ብዕለት 11 ዘፅደቕዎ ምዃኑ እዚ ከዓ እቲ ሓሳብ ከዓ እንታይ እዩ እቲ ኢታብሌሪንግ ዮብ ነቶም ንነዊሕ ግዜ ብዘይ ስራሕ ዝፀንሑ ሰባት ስራሕ ዝህብን ከምኡ ከዓ ከምቲ ናይ ቅድሚ ሕጂ ንክልተ ዓመት ኮይኑ እንተነዊሑ ን24 ኣዋርሕ ዝወሃብ ኮይኑ እቲ ወሰኽ ካብ ናይ ቅድሚ ሕጂ ፍልይ ዝበለ እቲ ወሰኽ ናይቲ ሓገዝ ገንዘብ ዝወሃብ ነቶም ሰባት ዝሰርሑ ዘለዉ ንዕኦም ከም ዝወሃብን ኣስራሕቲ ግን ብውሕድ ደሞዝ ክቆፅሩ እቲ ፍልልይ ከዓ ክወሃብ ምዃኑን እዚ ፀዲቑ ዘሎ እዚ ከዓኒ ኣብ መጀመርያ ናይ 2024 ክጅምር ምዃኑን ተገሊጹ ኣሎ። እግረ መንገደይ በዚ ኣቢለ ክሕብሮ ዝደሊ ንነዊሕ ዓመታት ኣብ ናይ ኣርቤስ ፎርሜሊንግ ስራሕ ተመክሮ ብስራሕ ኩሉ ነገር ስለ ዝኾነ ከምዚ ዓይነት ዕድላት ክመፅእ ከሎ ሰባት ክጥቀምሉ እንታይ ማለት እዩ ክፈልጡ ብዛዕባ እዚ ዝሓዝናዮ መደብ ኣሎ ብቀጻሊ ተፃዊዒት ክንገብር ኢና ብዛዕባኡ ክፈልጡ ዝደልዩ ኣብ ዘለኹሞ ቦታ ብዘየገድስ ከመይ ገይሮም ነዚ ዕድላት እዚ ክጥቀምሉ ይኽእሉ ከምኡ እውን ናብኡ ንምኻድ ክገብርዎ ዘለዎም ነገራት ንምጥቃስ ክንፍትን ኢና። ግን ከምዚ ዓይነት ዕድላት ክመፅእ ከሎ ሰብ ኣቐዲሙ ክፈልጦ ኣለዎ። ምስ መፀ ከዓ እንታይ እንታይ እዩ ዘሎ እቲ ዕድል ኣብ ምንታይ ምንታይ ዓውድታት እዩ መን እንታይ ይርባሕ ወሃቢ ስራሕ እንታይ ይርባሕ እቲ ሰራሕተኛ እንታይ ይርባሕ ነዚ በብሓደ ብነጥቢ ነጥቢ ተራእዩ ነዚ ዝበሃል ዘሎ ኢታብሌሪንግ ጆብን ካብ ሕጂ ትሒዙ ሰብ ክከታተሎ እዚ ከዓ ተጠቀምቲ ናቱ ሓደሽቲ ዝመጻኹም ሰባት ከምኡ ከዓ ሎንግ ቲድ ሰዓት ቤት ስለሰ ብምትሕብባር ምስ ሃርሞኒ ሚድያ ኣብ ቀጻሊ እንታይ መደብ ዝገበርና ያሎ ንኩላትኩም ንስቶክሆልም ዝኣትዉ ሓደሽቲ ሰባት ከምኡውን ካልእ ቋንቋ ትግርኛ ጥራሕ ኣይኮነን ናይ ኩሉ ቋንቋ ክሕበር እዩ ንኩላቶም ኣብዚ ምስ መፁ መባእታዊ ሓበሬታ ብዛዕባ ኣብ ስቶክሆልም ዘሎ ናይ ስራሕ ዕድል ናይ ትምህርቲ ዕድል እንታይ ክገብሩ ዝኽእልሉ ናይ ርክብ ምሸታት ክግበር እዩ ነቶም ከምኡ ኢንተረስት ዘለኩም ንስቶክሆልም ኣቲኹም ኣካዳሚካሊ ዘፅናዕኩም ተመክሮ ደየለ ኣብ ካልእ ከተማታት ትሰርሑ ዝነበርኩም ሓደሽቲ ዝመፃኹም ንኩላትኩም መፂኹም ከምዚታት ዓይነት ዕድላትን ካልእን ዘሎ ነገር ይህን ምሂን ንብለሉ ናይ ወርክሾፕ ምሸታት ክንገብር ኢና ኣብኡ ክትሳተፉን እቲ ሓገዛት ክትጥቀሙሉን ከዓ ክንዕድም ኢና ንዕኡ ተኸታተሉና ኢኹም ኣብ ቀጻሊ እዚ ግን ኣብ ኣርቤስ ፎርሜሊንግ ዝነበሩ ሕጂ ዘለውን ሓገዛት ክገልጽ እየ እዚ ቅድሚ ሕጂ ኤክስትራ ሻንስቲ ዝበሃል ነይሩ ንዕኡ ዝትክዕ ዓይነት እዩ ኤክስትራ ሻንስ እንታይ ነይሩ 100% ናይ ደሞዝካ መንግስቲ ከፍሎም ነቶም ኣስራሕቲ ስለዚ እቶም ኣስራሕቲ ዕድል ህቡኻ ብኸምኡ ኣትዩ ብዙሕ ሰብ ይኸይድ ሕጂ እታ ኩሉ ሻዕ ተጋጥም ጌጋ ክሕብር የብዚ ኣብ ከምኡ ዓይነት ምስ ኣተኻ እግርኻ ናብ ስራሕ ዓለም ንኸተእቱ ተባሂሉ እዩ ዕድል ዝወሃበካ እሱ ስለዚ እግርኻ ምስ እትኻ ርእስኻ ከኣትዎ ተምሃር ገለ ፍለጥ ኣብኡ ከለኻ ድራይቪንግ ላይሰንስ ኣውፅእ ኣብኡ ከለኻ ቋንቋኻ ምሸታዊ ተምሃር ተን 2 ዓመት መትከሊ እግሪ ዝነበራ መትከሊ እግሪ ዝበሃላ ኢታብሌሪንግ ደይኮነስ ተናይ ኤክስትራ ሻንስ ኣብአን ከለኻ ንቐጻሊ ከም ዘትርፉኻ ግበር ቋንቋ ክኢልካ ነቲ ስራሕ መሊኽካ ምእንቲ ወላ ብወፃኢታትና ነዚኣ ወይ ነዚ ከነትርፎ ኣለና ክብሉ ምእንቲ ሕጂ እውን እዚ ዕድል ክወሃብ ከሎ ነቲ ዕድል ምስ ሃቡኻ ሓሲሩሎም መጀመርያ ዕድል ምስ ሃቡኻ እስኻ ወላ ብኽቡር ከማን ክትግደፍ ዘይብልካ ምዃንካ ከኣምኑ ክትገብሮም
ኣገዳሲ እዚ ክንገብር ተደይክኢልና ግን ብዙሕ ኣሸጋሪ ኣብ ኣርቢኤስ ፎርሜሊ ከምቲ ቀጻሊ ንነግረኩም ብዙሕ ሓበሬታ ኣሎ ብትግርኛ ከይተረፈ ግለጽ ኣብኡ ቁርብቲ ትግርኛ ብተረጓጉማ ክመሓየሽ ዘለዎ ነገር ኩሉ ክእል ግን ሓበሬታ እዚኣ ወፂኣ ኣላ ሕጂ ብዛዕባኣ ክገልጹ እዮም ካብ ሕጂ እዮም ገሊፆሞ እዚ ኣብ መንጎ እቲ ነዚ ሓሳብ እዚ ኣቕሪቦሞ ዘለዉ መንግስትን ስፈሬ ዲሞክራተርናን ብሓባር እዮም ይበሃል ኣሎ እንታይ እቲ ትሕዝትኡ ፀኒሑ ክረኣይ ግን ነቶም ነዊሕ ግዜ ብዘይ ስራሕ ዝፀናሕኩምን ሓደሽቲ ብዝተወከሉን ትመፁን ብዛዕባ እዝን ብዛዕባ ካልእን ተወከሱና እሞ ሓበሬታ ከመይ ጌርኩም ትረኽቡ እንታይ ትገብሩ ብዛዕባ እዚ እውን ኮፍ ኢልካ ድሕሪ ሰዓት 4 ስጋዕ ሰዓት 6 ብዘሎ ግዜ ኣብ ሶሙን ሓንሳብ ዲ2,000 ወርክሾፓት ዝግበረሉ ኣጋጣሚ ክንፈጥር ኢና ኣብ ዝተፈላለየ ክፋል ናይ ስቶክሆልም ናብኡ ፃውዒት ክንገብር ከለና መፂኹም እቲ እትረኽብዎ ሓበሬታ ብዙሕ ክኸውን እዩ ብፍላይ ኣብ መጀመርያ እዋን ኣብ ስቶክሆልም ክኸውን እዩ ድሕሪኡ ግን ኣብ ከከተምኡ ከምኡ ናይ ምግባር ሓሳብ ክህሉ እዩ ስለዚ ንብዛዕባኡ እቲ ሓበሬታ ኣብ ቀጻሊ ክንህብ ኢና እዚ ድሕሪ ምባል ምናልባት ናብቲ ካልኣይ ኣርእስትና ቅድሚ ምስጋርና ነቲ እዚ መወዓውዒ እዚ ክሰምዑ እሞ ድሕሪኡ ተመሊስና ናብቲ ኣርእስትና ክንምለስ ኢና ናብቲ ካልኣይ ኣርእስትና ኛ መጽሐፍ ሕሬቲ ኣብ ጭውያ ሲናይ ሙሉእ ብሙሉእ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ ሕሬቲ ኣብ ጭውያ ሲናይ ዛንታ ናይታ ነብሰ ጾርን ከላ ተጭውያ ናብ ሲናይ ዝተሸጠትን ብዙሕ ውረደይ ብዝሕለፈትን መንእሰይ ሕሬቲ ተስፋይን ኣገራሚ ዛንታኣን መሳጥ ብዝኾነ ኣገባብ ተጻሒፉ እንሆ ተቐሪቡ ነብሰ ጾር ከለኹ ብሓይሊ ናብ ሲናይ ተጨውየ ትዝገርም ዛንታይ ድማ ካብዚ ዝጅምር ገጸይ ጋልሄ ድማ ክዛረበሉን ክትጸሓፍን መሪፅ ኣለኹ ዘይተሓስበ መከራን ኣፈታትሑን ስቅያትን ተጻዋርነቱን ብድሆታትን መስገደሉን ኣብ ዛንታ ሕሬቲ ተጻሒፉሎ ህይወት ደቂ ሰባት ብዝተፈላለየ ጸገማት ዝተኸበብ እኳ እንተኾነ ንሕሬቲ ተስፋይ ግና ሕልፍ ኣለዎ ትብዓትን ተጻዋርነትን ነብሰ ጾርን ከላ ኣብ ጭውያ ሲናይ ዘሕለፈቶ መከራን ትብዓትን ብመጽናዕቲ ተዳልዩ እንሆ ተቐሪቡ መጽሓፍ ሕሬቲ ኣብ ጭውያ ሲናይ ምልእቲ መጽሓፍ ዛንታ ሕሬቲ ሒዛ ተቐሪባ ህይወት ትምህርትያ ዛንታ ሕሬቲ ድማ ንጸገም ከመይ ንብድሆን ንሰግሮን ትምህርቲ እትሕልፍ መጽሓፍ እያ ነዛ መሳጢት መጽሓፍ ንምውናን ብቐጥታ ብዌብሳይትና ክትእዝዙ ትኽእሉ ወይ እውን በዚ ስዕብ ኣድራሻ ተወከሱ ኣብ ሓቀኛ ዛንታ ዝተመርኮሰት መጽሓፍ ሕሬቲ ኣብ ጭውያ ሲናይ ሰላም ክቡራት ተኸታተልቲ ደጊምና ተመሊስናኩም ኣለና ኣብዚ ካልኣይ ኣርስትና ከዓኒ እቲ ናባኹም ነብሎ ኣዝዩ ኣገዳሲ ርእስቲ ኮይኑ ንኩላትኩም ነቶም ኣብ ገዛኹም ህፃናት ዘለውኹም ወይ እውን ህፃናት ንዘለውዎም ሰባት ኣብ ሕክምና ዘጋጥም ጌጋታት ብዙሕ ግዜ ሕፅረት ሓበሬታ ዘኸትሎ ነገራት ብዙሕ ስለ ዝኾነ እቶም ቆልዑት ከዓ ብኣጋ እንታይ ይመሰሎም እንታይ እዮም ክረኽቡ ዘለዎም እንታይ እዮም ክፈልጡ ዘለዎም ከነርእየሉ ንኽእል እዚ ተፈጢሩ ስለ ዘሎ ዝዕድል እዚ ነዚ ምናልባት ናብዚ መርበብ ሓበሬታ እዚ እቲ ሊንክ እውን ኣብ ታሕቲ ክንፅሕፈልኩም ኢና mediprep.sa ዝብል ከም እትሪእዎ ዘለኹም ኣብዚ እቲ ሓበሬታ እንታይ እዩ ንህፃናት ኣብ ሕክምና ክኣትዉ ከለዉ እንታይ እንታይ እቲ ዘድልዮም እንታይ እንታይ እዮም ዝገብሩሎም ብዝተፈላለየ ቋንቋታት እዩ ተዳልዩ ዘሎ ነዚ ብዝተፈላለየ ቋንቋታት ተዳለወ ሓበሬታ ኣቲኹም ራእይዎ ሓበሬታን ምድላዋትን ምድንዛዝ ንህፃናት መደንዘዚ ክውግኡ ከለዉ እንታይ ማለት እዩ እንታይ ክገብሮም ብዛዕባኡ ድንዛዝን ሕክምናዊ መጥባሕትን ቃንዛን ምዕጋስ ቃንዛን ድሕሪ ናይ ሆስፒታል ምጽንሖም ዘጋጥሞም ነገር እዚ ነዞም ህፃናት ተዳልዩ ብዝተፈላለየ ቋንቋ ኣብዚ ተገይሩሎ ስለዚ ነዚ እዚ ኩሉ ኣዳልዮም ከምዚ ገይሮም ከብቅዑ እንድሕር ዳ ብፍላይ ብዙሕ ግዜ ንሪኦ ሽግር እንታይ እዩ ኣብ ሕክምናዊ መዳይ ነቲ ዝወሃበካ ኣገልግሎታት ብግቡእ ዘይምፍላጥ ወላ እውን ተዓብዩ ይትረፍ ህፃን ተዓብ እውን ከይዱሲ ከመይ ጌርካ ደሎ እንተኢሎም ሓካይም ደሓን እየ ዝብሎ ዘረባ ኣሎ ደሓን ተኾንካ ሕክምና ይትኸይድን ኢኻ ዘይደሓን ተኾንካ ኢኻ ሕክምና ትኸይድ ብንጹር ኣድራሻ ክህልዎ ኣለዎ ሕማምካ እግርኻ እንተኮይኑ እግረይ ምስ በልካ ከመይ ገብረካ ኣሎ ምስ በለኽ ትገልጽ ክትክእል ኣለካ እስኻ በዓል ጉዳይ ንሓኪም ተደየስኒዕካዮ ተደይነጊርካዮ ሓኪም ስቑኢሉ ነኒ ዝመፀ እስኻ ዓይንኻ ዝሓመምካ ኢኻ ትመስል እስኻ እዝንኻ ዝሓመምካ ኢኻ ትመስል ክብል ኣይክእልን እዩ እዚ ከምዚ ዓይነት ኣተሓሳስባ ናብ ደቅና እውን ከይሓልፍ እቲ ንነብሮ ሃገር ትሪእዎ ኣለኹም ማዕረ ክንዲ ዝዳልየልና ኣሎ ነዚ ዳልዮሞ ዘለዉ ነገር ከዓ ክንበቕዖ ክንክእል ኣለና
ንዕኹም በቕዖ እንተደይክኢልና ነዚ ሓበሬታ እዚ ኣብ ረብሓና ከነውዕሎ እንተደይክኢልና ግን ናይ ብሓቂ ነብስና ኣፍልጦ ደይነበርና ተሃሲና ንደቅና ከዓኒ ከምኡ ክህሰዩ ክንፈቅድ የብልና እዚ ዕድላት እዚ ፈቐዱ እንዳደለና እንታይ ኣሎ ብትግርኛ ዝወፀ ሓበሬታ ክንደሊ ከለና ዳሕራይ ብትግርኛን ብስዌድንን ብዓረብን ብእንግሊሽ ብኩሉ ጌርካ ቋንቋ መምሃር እኳ ትገብሮ ሓድሽ እንትኾንካ ብቋንቋኻ ቅድም ተንብቦ ዳሕራይ በቲ ቃል ቋንቋ ተንብቦ እዚ ሲ ብሓደ እምኒ ክልተ ሰለስተ ኣዕዋፍ ተሃርመሉ ነገር ስለ ዝኾነ ነዚ ነገር እዚ ብሓንጎፋ ኢልና ክንቅበሎን ድሕሪ ዛ መደብ እዚኣ ወይ ከምዚ ተዛሪቦም ኢልካ ሰሚዕካ ምኻድ ደይኮነ ኣቲኻ ኣብቲ መርበብ ሓበሬታ ቃል ብቃል ፅሒፍካ ተናይ ሽወደን ቃላት ደይትፈልጠን ነበርካ ፅሒፍካ ብትግርኛ እንታይ ምዃነን ርኢኻ ትኸደሉ ኩነታት ክፍጠር ኣለዎ እንዳበልና ናይ ሎማዓንቲ መደብ ኣብዚ ክንዛዝም ኢና ኣብ ዝቕፅል ሰሙን ብካልእ ስጋዕ ንራኸብ ሰላም ቅንያት